ኣብርሃም ይበሃል። ኣብ ግላንስ ሕክምና ዓይኒ ከም ክኢላ ሓኪም ዓይኒ ኮይነ ይሰርሕ ኣለኹ። ግላንስ ሕክምና ዓይኒ ኣብ ካባላጋላ ኣብ ሳውዝ ፖይንት ሞል ሳልሳይ ደብሪ ይርከብ ማለት እዩ። ኣለርጂ ክንብል ከለና ኣብ ኣዒንትና ብፍላይ ብዙሕ ዓይነት እኳ እንተኾነ፣ ግን እቲ መብዛሕትኡ ዝረአ ክልተ ዓይነት እዩ። እሱ ድማ እንታይ እዩ? ሓደ ወቕታዊ ዝኾነ ነገራት ምስ ዝስምዓና ዝመጽእ፣ እቲ ሓደ ኸኣ ምሳና ዘሎ ኩሉ ግዜ ዓመት ምሉእ ዳርጋ ምሳና ዝስምዓና ማለት እዩ። ስለዚ እቲ ወቕታዊ ክንብል ከለና ኣብ ከምዚ ግዜ ናይ ማይ ዝሃርመሉ ግዜ፣ ናይ ፖለን፣ እዚኦም ዳስት ካብቶም ዕምባባታት ገለ ዝወፅእ ነገራት፣ ንሱ ኢሪቴት ክገብረና ክእል ንዓይንና፣ ሳሓ፣ ሕርኽርኽ ምባል፣ እውን እቲ ዓይኒ ክንድር ክቕይሕ ይኽእል ማለት እዩ። ስለዚ ኣብ ከምዚ እዋን እንታይ ክንገብር ኣለና? ከምዚ ኣለርጂ ነገር ኣብ ዝስምዓና ግዜ፣ ሳሓ ኣብ ዝብርትዓና፣ ኣዒንትና ክንረአ ኣለና። እዚ ድማ እቲ ዝግብኣና ተራኢናስ ዝግብኣና መድሃኒት ክንወስድ ማለት እዩ። ስለዚ መብዛሕትኡ ግዜ እንታይ እዩ እቲ ኣለርጂ ክንብል ከለና፣ ምስቲ ደለናዮ ኣነባብራ፣ እቲ ደገ እንድሕር ንውዕል ኮይና ወይ ድማ ፀሓይ ዝረኽበና እንድሕር ኮይኑ፣ ፀሓይ ንፋስ ንባዕሉ ጽልዋ ኣለዎ ማለት እዩ። ስለዚ ኣለርጂ እንድሕር ሃልዩና መብዛሕትኡ ግዜ እንታይ እዩ እቲ ተጠቃምነት ናይ ስክሪን እውን ክውሕድ ኣለዎ። ንባዕሉ እሱ ነቲ ዓይኒ ንነዊሕ ሰዓታት ተኸፊቱ ናይ ምጽናሕ ንድርቀት ዓይኒ እውን ስለ ዘቃልዖ፣ እቲ ዝስምዓና ነገራት፣ እቲ ቃንዛ ይኹን እቲ ሰሓ እንዳወሰኸ ስለ ዝኸይድ፣ ኣብ ከምዚ ኣጠቓቕማና ጥንቃቐ ክንሕውሰሉ ኣለና። ካልእ ተመራጺ እውን ናይ ፀሓይ ዳቢሳ እንተገበርና እውን ተመራጺ እዩ ማለት እዩ። ኮንታክት ለንስ መብዛሕትኦም ሰባት ዳቢስታ ንኽገብሩ ዘይደልዩ፣ እቲ ዳቢስታ ሓደ ሓደ ግዜ ይስበሮም፣ ይወድቆም፣ ነፃ ኮይኖም እውን ኩዕሶ ክፃወቱ ወይ ድላዮም ክገብሩ ስለ ዘይክእሉ ኮንታክት ለንስ ዝመርፁ ሰባት ኣለዉ። ኮንታክት ለንስ ግን ምስ ገበርናዮ ሓደ ሓደ ግዜ ካብ ዓይንና ኣቢሉ ብውሽጢ በዚ ናይ ኮቨር ዓይንና ንውሽጢ ገጹ ይኣቱ እሞ፣ ገሊኦም ሰባት ንውሽጢ ኣትዩ ናብ ሓንጎል ዝኸይድ ይመስሎም፣ ግን እዚ ሓቅነት ዘይብሉ እዩ። ምኽንያቱ ኣናቶሚካሊ እቲ ዓይኒ ከብል ከሎ ሽፋን ስለ ዘለዎ ናብ ሓንጎል ክሕልፍ ዝኽእል ሲ ኣይኮነን ማለት እዩ። ስለዚ ከምዚ ዓይነት ኣጋጣሚታት ምስ ዘጋጥመና ተረጋጊእና ቀስ ኢልና ደሊና ከነውፅኣ ንፍትን፣ ወይ ድማ ናብ ቀረባና ዘሎ ሓኪም ናይ ዓይኒ ከይድና ድማ ከነውፅኦ ንኽእል ማለት እዩ። ስለዚ ኮንታክት ለንስ ሓደ ንምርኣይ ነገር፣ ንምርኣይ ይሕግዘና፣ ኣብቲ ምርኣይ ፀገማት እንተሊና፣ ከም ካልእ እውን ከም ኮስሞቲክ ነገር ክንጥቀመሉ ንኽእል፣ ከም ሕብሪ ናይቲ ዓይኒ ኮይኑ መምስ ዝደለናዮ ከም ኮስሞቲክ ክንጥቀመሉ ንኽእል ኢና። ስለዚ ኮንታክት ለንስ ክንጥቀም ከለና ጥንቃቐ የድልየና። ከነእትዎን ከነውፅኦን ከለና ማለት እዩ፣ ኢድና ብዝግባእ ብፅሩይ ክንሕፀብ ኣለና። ምኽንያቱ እንታይ እዩ፣ ኮንታክት ለንስ ኣብ ኮርኒያ ስለ ዝግበር ረኽሲ ሓንሳብ እንተገይሩ ብጣዕሚ ኣሸጋሪ እዩ። ስለዚ ክንገብሮ ከለና ብጥንቃቐ ክኸውን ኣለዎ። ሓደ ሓደ ግዜ እውን ኮንታክት ለንስ ምሳና ከነሕድሮ የብልናን ማለት እዩ። ስለዚ እቲ ኮንታክት ለንስ ኣጠቓቕምኡ ኣብ ምእታዊ ይኹን ምውፅኡ ንሽገር ሰባት እንድሕር ሃሊና፣ ነዚ እውን ሓገዝ ናይ ክኢላ ሓኪም ዓይኒ ክንረኽበሉ ኣለና። እቲ ተደጋጋሚ ምእታው ወይ ከተውፅኦ ምፍታንሲ ነቲ ኮርኒያ ክልሕፅፆ እውን ስለ ዝኽእል፣ ኣብዚ ኣጠቓቕማ ናይ ኮንታክት ለንስ ጥንቃቐ የድልየና ማለት እዩ። ስለዚ ምፁና ረኣዩና ኣብ ግላንስ ኣይ ክሊኒክ ኣብ ካባላጋላ ሳውዝ ፖይንት ሞል ኣብ ሳልሳይ ደብሪ ይርከብ ማለት እዩ።